ሰላም ዝኸበርኩም ተኸታተልትና፣ ከመይ ኣምሲኹም? ሕጂ ኸኣ ናይ ማንቸስተር ዩናይትድ ፕሪምየር ሊግ 2023-24 ኣጀማምሮምን ሒዞሞ ዘለዉ ወቕታዊ ኣቃውማን እንታይ ይመስል ምስ ሃዋዝ ሓወይ ኮይና ንእሽተይ ክንትንትን ክንፍትን ኢና። ምክትታልኩም ኣይፈለየና። ቴንክ ዩ። እሺ ሃዋዝ ሓወይ፣ ከመይ ኣምሲኻ? እግዚኣብሔር ይመስገን ክስረ፣ ከመይ ከ? ኩሉ ሰላም እዩ ሃዋዚኖ። ሕራይ ናብ ትንታነና ክንኣቱ። ማንቸስተር ዩናይትድ ኣብ 2023-24 ወይ ከዓ ካብቲ ናይ ዝሓለፈ ዓመት ናብ ሎሚ ዓመት ጌራቶ ደላ ለውጥታት እንታይ ከመይ ክትገልጾ ትኽእል? እንታይ ዓይነት ማንቸስተር ዩናይትድ ኢና ክንርኢ? ሕራይ ሱረ፣ ከመይ ተምሲ? ማንቸስተር ዩናይትድ ዓሚ ካብ ትጽቢት ወጻኢ ሳልሳይ ደረጃ ሒዛ ወዲኣ። ሎም ዓመት ድማ ኣብቶም ሰለስተ ታርጌታት ነበሩ ዕድግታት ተዓዊታ ብሕጂ እውን ትቐጽል ኮይኑ ይስምዓኒ ማለት እዩ። ኤሪክ ተንሃግ ኣብዚ ናይ ምሕዝነታዊ ጸወታታቱን ኣብቲ ንሱ ዝገበሮ ኢንተርቪውን እንተርኢና፣ እንታይ ክብል ሰሚዕናዮ? ደገፍትና ናይ ቅድሚ 30 ዓመት ዝነበረ ካብ ፈርጉሰን ግዜ ኣትሒዝካ ታሪኽ ናይ ደገፍቲ እንታይ ዓይነት ጋንቶ እንታይ ዓይነት ጸወታ ክትጻወት ከም ትደሊ ኣጽኒዕና ጋንታና ናይ ትራንዚሽን ጋንታ፣ ናይ ትራንዚሽን ጸወታ እትኽተል ጋንታ ክንገብራ መደብ ኣውጺና ኣለና ኢሉ ማለት እዩ። እንታይ ክብል ደሊ ማለት እዩ? ማን ዩናይትድ ኣብ ግዜ ሞሪኖ ኣብ ድሕሪት ምክልኻል ዓጽያ ተጥቅዕ ጋንታ እያ ነይራ ማለት እዩ። ዋላ ኣብዚ ናይ ቫንሃል ግዜ ኩዕሶ ናብ ድሕሪት ምቅብባል ዝበዝሓ፣ ምኽንያቱ ዳይሬክት ፉትቦል ንቕድሚት ምጥቃዕ ድወፍራ ኩዓሳሱ ዝውሕዳሉ ግዜ እዩ ነይሩ። በዚ ኸኣ ደገፍቲ ዩናይትድ ደይቅበልዎ ታክቲክ ስለ ዝነበረ ክፈሽሉ ኸኣ ርኢናዮም ማለት እዩ። እቶም ኣሰልጠንቲ፣ ዋላ ዓበይቲ ኣሰልጠንቲ ከለዉ ማለት እዩ። ኤሪክ ተንሃግ ግን ናይ ብሓቂ ጎራሕ ምዃኑ ከነስተውዕል ኣገዲድና ኣሎ። ብኸመይ ታሪኽ ገንጺሉ ማለት እዩ። ማን ዩናይትድ እንታይ ዓይነት ደገፍቲ እንታይ ዓይነት ጸወታ ለሚዶም ኣለዉ። ምዛ ታሪኽ ናይዛ ጋንታ ሓጊዝካሲ እንታይ ክትዕወት ትኽእል? ሕጂ እንድሕር ኣስተውዒልና ሪያል ማድሪድ ኣብ ሻምፒዮንስ ሊግ ብቕዓት ዘይብሎም ክንሶም ታሪኽ ሓጊዝዎም ብኮንፊደንስ ክዓውቶም ንርኢ ማለት እዩ። ሕጂ ማን ዩናይትድ እንታይ ክትክተል ኣለዋ? ኣብዚ ሓቶ ኣቕሪብና ናብዚ ትራንዚሽን ጸወታ ከነድህብ ወሲንና ማለት እዩ ኢሉ ኣሎ ማለት እዩ። ሕጂ እንታይ ንትራንዚሽን ጸወታ እንታይ እዩ እንድሕር ኢልና ማለት እዩ። እዚ ናይ ትራንዚሽን ጸወታ ዝበሃል ኩዕሶ ኣብ ብድሕሪት መጀመርያ ኣበጊስካ ኣብ ውሽጢ ሓጺር ግዜ ናብ ኣጥቃዕቲ ከተብጽሓ ምኽኣል ማለት እዩ። ከምዚ ናይ ማንሲቲ ናይ ኣርሰናል ኣብ ድሕሪት ጽፉፍ ኣሰራርሓ ብድሕሪት ቀስ ኢልካ ተበጊስካ ንቕድሚት ትኸደሉ ኣገባብ ኣይኮነን ማለት እዩ። ብነዋሕቲ ኩዓሳሱ ብላዕሊ ዝኸዳን ብታሕቲ ዝኸዳን ብብዝሒ ክትጥቀም ኣለካ ማለት እዩ። እዚ ትራንዚሽን ዝበሃል ጸወታ ኸኣ ክትዕወተሉ እንድሕር ኮንካ ማለት እዩ፣ ኣብ ሓሙሽተ ኣምራት ብሉጽነት ከተርኢ ኣለካ ማለት እዩ፣ ከዕውተካ እንድሕር ኮይኑ ማለት እዩ። ሓደ ቀዳማይ ንሱ እንታይ? ካውንተር ኣታክ ማለት እዩ፣ ጸረ መጥቃዕቲ። ኣብ ጋንታታት ፕረስ ክገብራኻ ኣብ ዝፍትናሉ ግዜ ኩዕሶ ኣብ ዝመንጠልካሉ ነቲ ተኸፊቱ ዘሎ ቦታ ብዝግባእ መዝጊድካ ክትጥቀም ከለኻ እዩ ማለት እዩ። እዚ ንፈልጦ ኢና። ካልኣይ ካውንተር ፕረስ። እዚ ድማ እንታይ? ጸረ ምክልኻል ወይ ከዓ ጸቕጢ ምግባር ማለት እዩ። እንታይ ሕጂ ካውንተር ኣታክ ኩዕሶ ምንጥል ምስ ኣበልካያ ምጥቃዕ ምፋር ክኸውን ከሎ፣ ካውንተር ፕረስ ግን ኩዕሶ ምሳኻ ጸኒሓ ምስ ተመንጠልካ ዳይሬክት ከየጥቅዑኻ ከለዉ ፕረስ ክትገብሮም ከለኻ ማለት እዩ። ናብ ቦርታኻ ከይበጽሐት ኩዕሶ ኣብታ ዝተመንጠልካላ ቦታ፣ ኣብታ ቦታ ደጊምካ ምምንጣል ማለት እዩ። ኣብዚ ኸኣ ክነፍዑ ኣለዎ ማለት እዩ። ሳልሳይ ሆልድ ዮር ስትራክቸር ኣውት ኦፍ ፖዚሽን ማለት እዩ። እንታይ? ኩዕሶ ካብ ትምንጠለሉ ግዜ ድማ ንስኻ እቲ ስትራክቸር ናትካ እንድሕር ዘይተመሓይሹ ብቐሊሉ እየን ከጥቅዓኻ ዝኽእላ ማለት እዩ። ወላ ፕረስ ክትገብር ከላ ስትራክቸርካ ዝተሓለወ ክኸውን ኣለዎ። ስትራክቸርካ ዝተሓለወ እንተዘይኮይኑ ካውንተር ብቐሊሉ ክሃስየካ እዩ ማለት እዩ። ሳልሳይ ድማ ኣክቲቭ ሪኣክሽን ወን ሉዚንግ ፖዘሽን ማለት እዩ፣ ወይ ከዓ ካውንተር ፕረስ ማለት እዩ። እዚ ድማ ቁልጡፍ ዝኾነ ውሳነ። ሕጂ ኩዕሶ ምስ ተመንጠልካ ቁልጡፍ ዝኾነ ስጉምቲ ደይተርኢ እንድሕር ኮንካ ውጽኢታዊ ኣይኮንን። ክንዲ ዝሃለኻ ታክቲክ ይሃለኻ ኣንጻር ጋንታ ምርግጋእ ስለ ትፈጥር ዘለኻ ብጣዕሚ ጽቡቕ። ከምኡ ሓደጋ ኣለዎ ማለት እዩ። ከይብዝሓልኩም። ሓምሸይቲ ከዓኒ effective press using the ball you get ማለት እቲ ኢፌክቲቭ ዝኾነ ፕረስ፣ ስቕ ኢልካ ፕረስ ንቕድሚት ምእታው ዘይኮነ፣ ኢፌክቲቭ ዝኾነ ፕረስ። ሕጂ ርአ ናይ ኣርሰናል ናብ ማንሲቲ ዝገበረቶ ፕረስ እንተርኢና፣ ናይ ብሓቂ ውፅኢታዊ ፕረስ ነይሩ። ማንሲቲ ፕረስ ነቲ ናይ ኣርሰናል ሴራ ውድእ ዕድላት ንሃላንድ ክትፈጥረሉ ኣይረኣናዮን ማለት እዩ። እዚ ሕጂ ውፅኢታዊ ፕረስ ይበሃል ማለት እዩ። And use the ball you get፣ ውፅኢታዊ ዝኾነ ፕረስ ጌርካ ፀቕጢ ፈጢርካ ነታ ዝረኸብካያ ዕድል ኩዕሶ ብዝግባእ ምጥቃም። ምክንያቱ ነታ ዝረኸብካያ ዘይትጥቀም ተኮይንካ እቲ ትራንዚሽን ፀወታ ናትካ ትርጉም የብሉን ማለት እዩ። ከይዓወተካ ክወፅእ ማለት ነቲ ዘዝረኸብካያ ተባኽኖ እንድሕር ነርካ ማለት እዩ። ሕጂ እዚአን ሓሙሽተ ነጥብታት እዚአን ማንቸስተር ዩናይትድ ማዕረ ክንደይ ክትዕወተለን ትኽእል፣ ኣብዚአን ሓሙሽተ ኸ ኣብ ምንታይ ክትነፍዕ ትኽእል፣ ኣብ ምንታይ ክትሓምቕ ትኽእል ኢልና በብሓደ ክንሪአን ኢና ማለት እዩ። ቀዳመይቲ ማንቸስተር ዩናይትድ ካውንተር ኣታክ ማለት እዩ። ኣብ ካውንተር ኣታክ ማንቸስተር ዩናይትድ ካብ ነዊሕ ኣትሒዙ ብካውንተር ኣታክ ትፍለጥ ጋንታ እያ ማለት እዩ። ኣብዚ እውን በቲ ስፒድ ናይ ጋርናቾ፣ ራሽፎርድ፣ በዚ ሕጂ መፂኡ ዘሎ ሃይሉንድ ከዓ ሜትሮን 90 ቁመቱ፣ ምስቲ ቁመቱ ረኣይካ ብጣዕሚ ስፒድ ዘለዎ ተፃዋታይ ማለት። ሕጂ ኣብ ካውንተር ኣታክ ተሓማቒ ግብል ግምት የብለይ ማለት እዩ። ካልኣይ እንታይ ካውንተር ፕረስ ማለት እዩ። ፀረ ምክልኻል ወይ ከዓ ፀቕጢ ምፍጣር። እዚ ናይዚ ዓሚ ክሳብ መስበርቲ ናይ ኣገደስቲ ተፃወቲ ዘጋጥማ ዩናይትድ ክሳብ ጥሪ ዝነበረ ግዜ ናይ ብሓቂ ኣከታታሊ ዓወት እንዳመዝገበት ንቕድሚት ሰጊማትሉ ዝነበረት እዋን፣ ካብ ጥሪ ክሳብ መጋቢት ዝነበረ ግን ብቕዓታ ሃድነበረት ሃደሽ ኢሉ ክጎድል ኢና። እንታይ ኣብቲ ካውንተር ፕረስ ናይ ብሓቂ ክትሓምቕ ርኢናያ ማለት እዩ። ኩዕሶ ኣብ ትምንጠለሉ ግዜ እዋን ብቐሊሉ ኩዕሶ ንድሕሪት ኸይዳ ትምዝገባ ነይራ ማለት እዩ። ኣብዚ ካውንተር ፕረስ ፀገም ነይርዎ ማለት እዩ። ነዚ ንምፍዋስ ድማ ከም በዓል ኣምራባት ተሓተሉላ፣ ማውንት እውን ናይ ብሓቂ ፕረስ ብምግባር ደይዐ ፀዋታይ ማለት እዩ። ምስ ዕድሚኡ ኣተሓሒዝካ ማለት እዩ። ሳልሳይ hold your structure out of position። ስትራክቸር ናይ ዩናይትድ ኩዕሶ ኣብ ትምንጠለሉ ወይ ከዓ ፖዚሽን ምሳኻ ኣብ ዘይህልወሉ ግዜ፣ ፕረስ ኣብ ትገብረሉ ዘለኻ እዋን ቅርፃ ከመይ ኣብ ምሕላው ከመይ ነይራ እንድሕር ኢልና፣ ከም ዝበልኳ ክሳብ ጥሪ ደሓን ዝኾነ ቅርፂ ነይርዋ ማለት እዩ። ኣብቲ ምእሳር ምክፍፋል ኤሪክሰን ክሳብ ዝስበር ናይ ብሓቂ ፅቡቕ ስትራክቸር ነይርዋ ማለት እዩ። ኤሪክሰን ኣብ ዝተሰብረሉ ግን እቲ ስትራክቸራ ክትሕልዋ ኣይከኣለትን። ሎሚ ዓመት ግን ማውንት ኣፈሪማ ኣላ። ከምኡ እውን ኣምራባት ይመፅእ ይኸውን ማለት እዩ። እቲ ሳልሳይ ድማ active reaction when losing the possession ማለት እዩ። ቁልጡፍ ውሳነ ኩዕሶ ምስ ተመንጠልካ እትገብሮ ድማ፣ ብሩኖ ፈርናንደስ ሙሉእ ሜዳ ክጎየልካ ዝኽእል ተፃዋታይ፣ ማውንት ከዓ ብኸምኡ ዝፍለጥ ተፃዋታይ ስለ ዝኾነ ኣብዚ ክትሓሚዓ ዝብል ግምት የብለይን ማለት እዩ። ኣብቲ ራብዓይ ድማ effective press using the ball you get ማለት እዩ። እዚ ድማ ኣብቲ ሓምሻይ እንታይ ነቲ ፕረስ ጌርካ ዝረኸብካያ ኩዕሶስ ብግባእ ምጥቃም ኣብዚኣ ክፈሽሉ ኮይኑ ይስማዓኒ ማለት እዩ። ማለት ዝውዳእ ኣጥቃዓይ ዓብ ኣጥቃዓይ ኣይፈረመትን። እዚ ሃይሉንድ ዝበሃል ፈሪሙ ዘሎ ንፉዕ እዩ፣ ተስፋ ኣለዎ፣ ግን ዝተረኸበ ዕድላት ዘመዝግበካ ተፃዋታይ ኣይኮነን። ትሽዓተ ጎል ጥራይ ኣመዝጊቡ ኣብ ሰረኣ ማለት እዩ። እዎ፣ ራሽፎርድ ዓምስ ኣብ ሕቆ ራሽፎርድ እዮም ተሰኪሞም ከይዱ ራሽፎርድ ማለት እዩ። ኩሉ ጎል ናይ ምዝጋብ ሲ ኣብኡ ሓላፍነት ነይሩ። ሕጂ ኣብ ዋላ 1000 ግዜ ፕረስ ይግበሩ ናይ ትራንዚሽን ጋንታ ትኹን ዝረኸበ ዕድላት ክጥቀሙ እዮም ዝብል ግምት የብለይን ማለት። እቶም ኣጥቃዕቲ ናይ ዩናይትድ ተሪኢኻ በዓል ኣንቶኒ ከምኡ ድማ በዓል ሳንቾ ክውድኡ ዝኽእሉ ኣጥቃዕትስ ኣይኮኑን። ሕጂ ወላ ዩናይትድ ናይ ትራንዚሽን ጋንታ ኮይና ኣላ እንድሕር ኢልና፣ ፕረስ ክትገብር ትኽእል ትኸውን፣ ካውንተር ፕረስ ክትገብር ትኽእል ትኸውን። ዲፈንስ ናታ እውን ሓያል እዩ። እቲ ሽፋን ዝህቡ በዓል ካዝሜሮ እውን ንፉዓት እዮም፣ ግን ኣብ ፊኒሽን ኣብዚኣ ዝፅገሙ ክኾኑ ይስማዓኒ ማለት እዩ። ናይ ማንቸስተር ዩናይትድ ሓሳብ እዚ ኮይኑ፣ እዚ ነይሩ ርእይቶይ። ሕራይ ስረ ናትካ ከ እንታይ ትብል? እወ፣ ፅቡቕ፣ ሃዋዝ ሓወይ፣ ፅቡቕ ጌርካ ኢኻ ተንቲንካያ እዛ ናይ ማንቸስተር ዩናይትድ። ኣነ ግን ምምፃእ ናይ ኦናና፣ ማውንት ከምኡውን ናይ ራስሙስ ሃላንድ ንማንቸስተር እንታይ ዓይነት ጥቕሚ ክህባ እዩ? እንታይ ዓይነት ተራ እዩ ክህልዎ? ካልኣይ ነገር ከዓ ኤሪክ ቴን ሃግ በዞም ኣምፂእዎም ዘሎ ተፃወትቲ ሲ ደዓግብ ዶ ይመስለካ? ከምዚ ንሰምዖ ዘለና ካዝሜሮ እንከለዎ ዝያዳ ኣምራባት ከፍርም ይደሊ ማለት እዩ። እንታይ ሕጂ ካዝሜሮ ብስበረሉ ኩሉ ዩናይትድ ካልእ ጋንታ ኮይና ትስማዓካ ኣብ ሜዳ ኣትያ ከላ ማለት እዩ። ናይ ብሓቂ ዘይሽፈን ቦትኡ ዘይትካእ ዝነበረ ብፍላይ ኣብቲ ትካኣሉ ግዜ። እወ፣ ካልኣይ ናይ ራሽፎርድ ዘይትካእ ተፃዋታይ ዝነበረ ዓሚ ካዝሜሮ እዩ ማለት እዩ። ሕጂ ካዝሜሮ ካብ ካዝሜሮ ዝፈልዮ ናይ ኣምራባት ስታስቲክስ ይሪኦ ነይረ ማለት እዩ። ፕረስ ሬሲስተንት እዩ እዚ ተፃዋታይ እዚ። እንታይ ማለት እዩ? ካዝሜሮ ኣስተውዒልናሉ ፕረስ ዝፃወር ተፃዋታይ ኣይኮነን። ኣንጻር ጋንታ ፕረስ ክገብርዎ ከለዉ ናይ ብሓቂ ጌጋ ናብ ምትህርራም ናብ ጌጋ ዳኣ ተፃዋታይ። እወ፣ ፕረስ ክገብርዎ ከሎ ከዓኒ ፓስ ይጋገ፣ ዘይትግባኣ ፓስ የቐብል። ክሳብ ናብ ዩናይትድ ሙድ ኣብቲ ናይ ዩናይትድ ኣፀዋታ ክኣቱ እውን ግዜ ወሲድሉ እዩ ማለት እዩ። ሕጂ ኣምራባት ከዓ ብዕድመ ንእሽተይ እዩ። ሙሉእ ሜዳ ክጎየልካ ዝኽእል እዩ። ካልኣይ ከዓኒ ብራ እቲ ፕረስ ሬሲስተንት ኩዕሶ ክረግፅ ዝኽእል ቦታ ብመን ሽፍኖ ነይሩ? ብናይ ኤሪክሰን ሽፍኖ ነይሩ። ኤሪክሰን ካብ ፎልስ ናይን ክጅመር ከሎ ዝጀመሮ ኣብ ሓንቲ ፀወታ እዩ ሽዑ ሽዑ ንድሕሪት መሊሱ ኩዕሶ ክረግፅ ኣፍቂድሉ ማለት እዩ። ብቕዓት ተፃዋታይ ኣምራባት ከዓ ዋላ እኮ መዓር ኤሪክሰን ተዘይመፀ ግን ካብ ኣብቲ ስታስቲክሱ እንድሕር ርኢና ልዕሊ ናይ ካዝሜሮ ኩዕሶ ናይ ምርጋፅ ክእለት ኣለዎ ማለት እዩ። ሕጂ ካዝሜሮ፣ ኣምራባት እንድሕር ፈሪማ ዩናይትድ ዝተመሓየሸ ስኳድ ክህልዋ እዩ ኢለ ይግምት። ግን በዞም ኣምፂዎም ዘለዉ ተፃወቲ ኦፍ ኮርስ ኦናና ጥቕሚ ኣለዎ ናይ ብሓቂ ኣብቲ ብድሕሪት ዝጅመር ፀወታ እቲ ዕላምኡ ክህርመሉ እዩ ማለት እዩ። ኤሪክ ተን ሃግ ዝሓልሞ ዝነበረ ኣፀዋውታ ንሱ እዩ። ማውንት ፊኒሽ ክገብረልና፣ ኣሲስት ኣብ ምግባር ፊኒሽ ኣብ ምግባር ክደክም ይኽእል ይኸውን። እቲ ናይ ዓሚ ብቕዓቱ ከምኡ ክፃወት ይኽእል። ግን ፕረስ ኣብ ምግባርን ካውንተር ፕረስ ኣብዚ ናይ ትራንዚሽን ፀወትኦም ሓጋዚ፣ ናይ ብሓቂ ሓጋዚ። ዋላ እኮ ኩዕሶ ኣብ ምርጋፅ ንፉዕ ተዘይኮነ ኣብ ከምዚ ግን ሓጋዚ ስለ ዝኾነ ሙሉእ ሜዳ ምስ ብሩኖ ፈርናንደስ ላዕሊ ታሕቲ ክብሉ ዝኽእሉ ተፃወቲ ስለ ዝኾኑ ኣንጻር ጋንታ ዕረፍቲ ክኸእሉ ኮይኑ ይስማዓኒ ማለት እዩ። ሳልሳይ ሃይሉንድ እዩ። ሃይሉንድ ድማ ክሳብ ፕሪምየር ሊግ ክብድ ይብሎም እዩ ብዙሓት ተፃወቲ ምልማድ ክሳብ ዝለምድ ግዜ ክወስደሉ ማለት እዩ። ሕጂ ማንቸስተር ዩናይትድ በዚ ኣፈሪማቶ ዘላ ንዋንጫ ክትወዳደር እያ ክንብል የፀግመና እዩ። ቁሩብ የፀግመና እዩ። ግን ናይ ኣምራባት ተተወሲኹ ምናልባት እውን ኣብ ሓደ ተኸላኸላይ ከተፈርም እያ ይበሃል ኣሎ ማለት እዩ። ኣብ ምስ ምውፃእ ናይ በዓል ሃሪ ማጓየር ተተሓሒዙ። ተተሓሒዙ፣ እወ። ኣብዚ እንድሕር ሸፊና ንፕሪምየር ሊግ ክትወዳደር ትኽእል ኮይኑ ይስማዓኒ ማለት እዩ። ነዚ ይመስል ናይ ሎማዓልቲ መደብና ክቡራት ተኸታተልቲ። ዝኾነ ዝተረፈካ እንተሎ? እወ፣ ኣነ ኣፍታ ናይ ኣንድሬ ኦናና ክውስኸልካ። ቀደምሲ ኣነ ኦናና ክሪኦ ከለኹ ሕጂ ንፓርቲ ዝበሃል ነይሩ ቦርቴለ ናይ ማንቸስተር ዝነበረ፣ ከምኡ እውን ኣብ ምንታይ ጋንታ እየ ካልእ ዝፃወት ነይሩ ሕጂ ረሲዐ ኣለኹ። ባይዘወይ ግን ናይ ሃገራዊት ጋንታ ፈረንሳ ነይሩ ኣብ 2006 ዋንጫ ዓለም ትዝክሮ ትኾንካ። ፓርቲዝ ብጣዕሚ እዩ ኩዕሶ ዝፈቱ። ካልኣይ ነገር ኩዕሶ ይኽእላ በሃሊ እዩ ገለመለ። ኣብ ሽዑ ግዜ ብተፃዋቲ ይኹን ብኣሰልጣኒ ፍትው ኣይነበረን። ንምንታይ? ሪስክ ይበዝሖ እዩ። ካልኣይ ነገር ኣብቲ ናይ ቀደም ፀወታ ኩዕሶ ድሕር መፂና ኣብቲ ዝነበረ ኣብቲ ዝሓለፈ 20 ዓመታት ቦርቴለ ኩዕሶ ንኽሕዝ ኣይኮነን ዳኣቱ ናብ ሜዳ። እዚ ሓላው ልዳት ተባሂሉ ዳኣቱ። ሓላው ልዳት በቃ ልዳቱ ክሕሉ ጥራሕ እዩ ነይሩ። ኣብዚ ሞደርን ፉትቦል ተሪኢኻዮ ግን በዓል ኦናና ከም ድላዮም ወፂኦም ስጋዕ ማእኸል። ኢቭን በዓል ኤደርሰን እዚ ናይ ማንቸስተር ሲቲ ሓላው ልዳት ተሪእናዮ። መበል 11 ተፃዋታይ ናይ ማንቸስተር ሲቲ ኮይኑ እዩ ዝስምዐካ። ካብቲ ኣመፃፅኣ ናይ በዓል ኒውየር ክንሪኦ ንኽእል ኢና። እቲ ኮንፊደንስ ናይ በዓል ቴር ስቴገን ክትብል ትኽእል ኢኻ። ሕጂ ሲ እቲ ናይ ቀደም ናይ በዓል ፓርቲ ዝገብሮ ነበሩስ ትኽክል እዩ ነይሩ ማለት እዩ ንኽብለካ ኢለ እኮ እየ። እሱስ ብሓንጎል ቀዲሙ እዩ ፀኒሑ። ንሕና ኢና ሰባት ሽዑ ዝነበሩ እዮም ድጋገዩ ነይሮም መስለኒ። ኣነ ስጋዕ ዝተረድአኒ ማለት እዩ። ግን ምምፃእ ናይ ኦናና ወላ ሓንቲ ሕቶ ይብሉን። ንኤሪክ ቴን ሃግ ኦናና ባይዘወይ ብጓርዴላ ንባዕሉ ተደናቂ ተፃዋታይ። ጓርዴላ ንኦናና ብጣዕሚ እዩ ዘድንቆ። ንምንታይ ተልካኒ? ኣንጻር ጋንታኻ ኦናና ድሕር ኣሎ ሲ ፕሬስ ንክትገብር ብጣዕሚ ኢኻ ትሽገር ይብለካ። ንምንታይ? ኩዕሶ ሓቢኡ ስለ ዝፃወት ማለት እዩ። ፕሬስ ክትገብረሉ ኣብ ትደሊ ግዜ ኩዕሶ ብዘይተሓሰበ መንገዲ ናብ ኣከፋፈልቲ ስለ ትበፅሕ ክንሽገር ኢና ንረአ ኢሉ። ንማንቸስተር ዓቢ ምፍራም እዩ ናይ ኦናና። እቲ ሪስክ ከም ዘለዎ ኮይኑ ማለት እዩ። ኣብዚ ናይ ኤሪክ ቴን ሃግ ስራሕ ክፅበዩ እዩ። ካልኣይ ነገር ኣነ ክብላ ድኽእል ራስሙስ ሃይላንድ ከምቲ ዝበልካዮ ናብ ኣታላንታ ንባዕሉ ኣብ 2022 23 ኣብ ምጅማር ዓመት እዩ መፅዩ። ካብኡ ካብ ዝመፅእ ኣብ 33 ፀወታ ትሽዓተ ጎላት ኣመዝጊቡ ኣሎ። ምስ ዕድሚኡ ረኣየኻ ኣብ ፀቕጢ ዳኣቱ ተፃዋታይ ኣይኮነን። ብርግፅ ብዙሓት ሰባትን ምስ ሆላንድ ምስ ሃላንድ ከወዳድርዎ ይሰምዕ ኣነ። ግን ኣነ ናይ ረስሙስ ሃይላንድ እስኪ ፕሪሚየር ሊግ ምስ ተጀመረ ክንሪኦ ኢና ባህሊ እዩ። ግን ፅቡቕ ምፍራም ምዃኑ ዋላ እቲ ፖቴንሻል ክትሪኦ ከለካ ተፃዋታይ ኣነ ከምቲ ሃይላይት ድራእኩ ናቱ ኮይኑ ክዓቢ ዝኽእል ተፃዋታይ ኢለ ክገልፆ ክእል። ሕራይ ዝኸበርኩም ተኸታተልትና በዚ ዝፀንሐ መደብ እንተና ተዘናጊዕኩም ክትኮኑ ተስፋ ገብር። ኮመንት ክትፅሕፉ ትኽእሉ ኢኹም ኣብ ዩቲዩብ ቻነልናን ኣብ ናይ ቴሌግራም ኣካውንትናን። ናትኩም ኮመንት ኣብ መደብና እንዳእተና ናብ ትንተናዊ መደብ ከነቕርቦ ስለ ንኽእል ብኮመንት ትብልዎ ነገር ተለኩም ከዓ ኣብ ኮመንት ሓገዝኩም ኣይፈለየና። ስለ ዝነበረ ፃንሑትና ነመስግን። ቻው።